ሰላም ሕዋት ኣብዛ ናይ ፍሬንች ክላስ እምበር ብዛዕባ ቮካብላሪ ኮይኑ ኣብታ ሻድሸይቲ ፓርት 6.1 ኢና ዘለና ኣብዛ ሻድሸይቲ ፓርት 31 ቮካብላሪ ኣለውና ሓደ ብሓደ ክንሪኦም ክንፈቲና ምእንቲ እቲ ቃል ብትግርኛስ ናበይ ማዕዝን ምዃኑ ክርዳእና ምእንቲ ተቐዳሚቲ ቃል ለስፖርት ስፖርት እሱ እቲ ንፁር ቃል እዩ እንደገና ፌኽ ደ ስፖርት ኣለና ፌኽ ደ ስፖርት ማለት ስፖርት ምዝውታር ወይ ድማ ምግባር ማለት እዩ ፌኽ ምግባር ማለት እዩ ዲስፖርት ማለት ከዓኒ ስፖርት ምግባር ማለት እዩ እጂ እቲ ፌኽ በቶም ሓሙሽተ ክንድስም ኣብ ነፍሲ ወከፍ ኣክሽን ቨርብ ባይዘ ወይ ከም ኩሉ ግዜ ክደጋግሞ ፈትኑ ሸፌ ትፌ ኢልፌ ንፌዞን ቡፌዜ ኤክሴተራ ብሓሙሽተዮም እንድሕር ኮንጂጌት ጌርኩሞም ኦልሬዲ ሒዝኩም ኣለኹም እታ ፌኽ ትብል ዘላ ቨርብ ማለት እዩ ነፓ ፌኽ ደ ስፖርት ዲቱ ኣሎ ስፖርት ዘይምትግባር ብጠቕላላ ነባ ማለት እቲ ኔጋቲቭ ዝኾነ ሙሉእ ሓሳባት እዩ ዘብ ዘሎ ዲቱ ከዓ ብጠቕላላ ማለት እዩ ለስፖርቲፍ ስፖርታዊ ስፖርቲፍ ሱን ስፖርታዊ ማለት ለስፖርቲፍ እንድሕር ኢልና እቲ ስፖርታዊ እንብላ ኣለና ስፖርቲፍ ከዓ ብሓፈሻ ጀነራላዊ ስፖርታዊ ዝኾነ ሰብ ማለት እዩ ለተኻ ለፕላስ ደ ስፖርት እንድሕር ኢልና ለተኻ ለፕላስ ደ ስፖርት እንድሕር ኢልና ስታዲየም ወይ ድማ ሜዳ ኩዕሾ መፃወቲ ኢልና ንፅውዖ ቦታ ንኣብነት vous êtes où እንድሕር ኢሎም ሓይቶሞም je suis sur le terrain ou bien sur la place de sport être membre d'un club sportif ምዃን ማለት እዚ እንታይ ማለት እዩ ወዲ ጋንታ être member ማለት ወዲ ጋንታ ማለት እዩ d'un club sportif ከዓኒ ወዲ ጋንታ ምዃን ናይ ሓደ ወዲ ጋንታ ባይዘወ እንድሕር ኢልና ኦልሬዲ እኩባት ሰባት ናይ ኩዕሾ ፃወቱ ጋንታ እዮም ንባዕሎም ሕጂ ወዲ ጋንታ ምዃን ማለት እዩ ኩኺኽ ሙግያይ ማለት እዩ ከም ኩሉ ግዜ اوكي تاقصيلا تمت فيرب مالت كوخيخي فيرب كوخيخ كا حد ناي اكشن فيرب سلدونه ابتم اقدمنا زرانا يم ناي جراماتيك تمركزنا بتم حمش غندسم كن تكون فتنا ابنت جو كوخ تكوخ الكوخ نو كوخون فو كوخي اكسترا مالت يغوي تغوي نغوي يغويو يغوي اكسترا نسو نباهم كوغد فيت سراح قلنا ابنو سكف كذكرو فتنو እንደገና እቲ ክንጻሕፎ ምን ከነበቦም ጥራይ ደይኮነ تدمتون كن كقول لنا نسخاني نبنت أبزا مسيحهم أبزانا إدو كليك ندهر راجيركم سخاخت حجزكم يعني زيادة pronunciation كتلامو دو مالتي كتيرنا لا كوخ سالو غيا نبنت كوخيخ أكشن دهر راخوينو سم نايتا نقورو دلنا فتات كا غيا مالتي نسخا لا كوخ سنبلو لا فيتس نسنت فتي سبروميني مزواري منقسقاس ማለት ቀሲልካ ንግያ ዝዓለመ ደይኮነ ሰንድ ሕርዳ ሓዊስና ኣሎ ኻኒ ንገዛ ርእስናው ስለ ዝእትዎ ዘሎ ቨርብ ፕሮኖሚናል ይኸውን ኣሎ ማለት እዩ ሕጂ ሰብ ፕሮሚኔ ዦኽ ንኣብነት ንገዛ ርእሰ የት እንድሕር ሓሳባት ክሰርዕ ፈቲነ ዠመ ፕሮሜን ኢሰ ፕሮሜን ንኖ ፕሮሚኖ ኤክሰተራ ማለት እዩ ስም ናይታ ንገብራ ዘለና ኣክሽን ከዓኒ ላ ፕሮሚናንት ንኣብነት እሳኻ ምዝዋር ማለት እዩ ምዝዋርን ዳርጋ ብትግርኛ ክልቴን ሕደን ሆናና ኣለዋ ታክሽን ንባዕሉ ምዝዋሪ እታ ላ ፕሮሚናድ ኢልና ንፅዋዕ ዘለና ከዓ ምዝዋር ትኸውን ኣላ ወይ ድማ ተዛዊሩ ካልእ ሰብ ከይትእትወልና ዳዕም ክልቲአን ምዝዋር ተኣንፈቱ ጥራይ እንተዓዘቦ እምበርንቲ ኣብ ጎኒ ዘሎ ትግርኛ ኣይኮነን ማዕርኹም ዶ ገዳሲ ቀፂልና እንድሕር ርኢና ትመፅእ ዘላ ቮካብላሪ ፌኽ ደ ዮጋ ፌኽ ደ ዮጋ ከዓኒ ዮጋ ምዝውታር ማለት እዩ ወይ ድማ ፌኽ ምትግባር ማለት እዩ ድ ዮጋ ከዓኒ ፌኽ ደ ዮጋ ዮጋ ምዝውታር ማለት እዩ ወይ ድማ ምግባር ኦንትረኔ ዝብላ ሰንትረኔ እዩ ኦንትረኔ ምልምማድ እዩ ሰንትረኔ ከዓ ንገዛ ርእስና ምልምማድ ዝኾነ ዓይነት ንጥፈት ክኸውን ይኽእል ንኣብነት ኩዕሾ ንፃወቲ ኮይና ኦንሰንትረን ወይ ዠመንትረን ኤክሰተራ ማለት እዩ ከም ኣብነት ንኣብነት ተስተባሂልኩም ላ ብትሕቲኣ ሙሉእ ሓሳባት ኣለሃና ሰንትረኔ ሳንኮኽ ፓር ሰመን 5 ሰዓት ኣብ ሰሙን ልምምድ ምግባር ማለት እዩ ወይ ድማ እንታይ ክንብል ንኽእል ኢና ኣልያ ኣለ እንትኾን እሞ ሕጂ ሙሉእ ሓሳባት እዚኣ ዋላ እኳ ዳ ስማ ይሃለዋ ግን ኣንፈት ኣለዋ መጀመርታን መወዳእታንስ ኣለዋ ኣልያ ኣለ እንትኾን እሞ ማለት ናብ ልምምድ ምኻድ ሕጂ ስም እውን ኣየድልያን እዩ ኣልየ ፊትነስ ክንብል ንኽእል ኢና ኣልየ ንባዕሉ ምኻድ ማለት እዩ ሕጂ እቲ ስዒቡ ድመፅእ ከዓ ንቦታ ዝሕብር ማለት እዩ ምንቅስቓስ ቡዤ ፌኽ ደ ኦፕ ኦንቫ ብሓባር ክንሰምዖ ኢና እቲ ናታ ኣዳማምፃ faire une excursion à pied ou se balader ማለት ከዓኒ ከምዚ ምዝንጋዕ ዝዓለመ ምዝዋር ማለት እዩ
جو تي اكسكيرسيون زبل زلو قصو اصل كلنا بحد انتاش مينا لنا سبالادي مالتي بالادي غاني مزوار ابتحتون አለው ለባላድ ተመሳሳሊ ምስናይ ምዝዋር faire de l'équitation كأني ልክዕ ከም እንታይ እስኪ ኣብ ትግርኛ ንኣብነት እንድሕር ተርጊምናዮ ቃል በቃል ኣብ ፈረስ ተወጢሕካ ምኻድ እዩ ንሱ እውን ንምዝንጋዕ ዝዓለመ እዩ ቀፂልና እንታይ ኣለና ጋሃምፔ ኣለና ኤስካላዴ ወይ ድማ ቫክቤ ኣለና ሰለስቲአን ንምሕካር ዝዓለመ ኮይኑ ንኣብነት እቲ ኮንቴክስት ጥራይ ይፈላለ ኣበየናይ ኩነታት ንዛረበሉ ኣለና ጋሃምፔ ንኣብነት ኣብ ገረብ ክኸውን ንኽእል ኣብዚ ብፍላይ ወይ ድማ ኣብ ገረብ ጋሃምፔ ክንብል ንኽእል ኢና ኤስካላዴ ግን ኣብ ኣርቲፊሻል ዝኾነ ናይ ምሕካር ልምምድ ዘለዎ ወይ ድማ ጎቦ እንድሕር ዳ ኮይኑ ኣብዚ ሕጂ ጋሃምፔ ኣብ ሞንታኝ ኣብ معلتاوي وانتاين تقوموا لنا تاينا نبل اسكالادي على مونتاين ويدما اسكالادي عن اسكالاد قصيلنا دحر دارينا سوتيالو سوتي مزلال مالتي تي سم سوتي اكشني نابنت je saute tu sautes il saute nous sautons vous sautez etc نبل نخيلنا ينطر تنطر ينطرو ينطرا etc دحر دا تسم ناتو دلينا خاني لا سوت نسخه زلا مالتي faire de la gymnastique مغبار مالتي la salle de gymnastique la salle ማለት ሓንቲ ፒስ ካብ ሓንቲ ገዛ ማለት እዩ ሳል ደ ጂምናስቲክ ካኒ ናይ ጂምናስቲክ ዝኾነት ፒስ ማለት እዩ ክፍሊ ገዛ ናጀ ምሕንባስ ማለት እዩ ከም ኩሉ ግዜ ቨርባ አክሽን ስለ ዝኾነ ኣይትረስዑ ኣብቲ ናይ ግራማቲክ ትምህርቲ ተመርኪስኩም እቶም ሓሙሽተ ክንዲ ስም ከተማልዎም ፈቱን ንኣብነት ጀናዥ ትናዥ ኒልናዥ ቡናዥ ኤኑናዥን ኤክሴተራ ይሕንብስ ትሕንብስ ይሕንብሳ ኤክሴተራ ማለት እዩ ላፑሲን ኣለና ላፑሲን ሕንበሲ ቦታ بلونجي متحل مالتي قل متحل ديكو نخومينا بحبار نريم زلنا تم فوكابلاري مغنايتو انفوتون كنردو مالنا قلب قلب فرنش زي رقبنا كو بلونجي مالت متحل አለው عند بتاوي ወይ ድማ አክሲደንት بلونجي ግን ከምዚ ቲፎ ንብሎ ብሓፈሻዊ ፃዋዓ ብድሌት ካን ውሽጢ ማይ መእታው ማለት እዩ ካልእ ፅሪድ በለ ቃል በቃል ብትግርኛ ንረኽበላ ንኽእል ኣይብልኒ ግን ምጥሓል ንበሎን ግዜ faire de la voile alors voile ዚ ዝተወሰነ ናቲክ ስቴሽን ኣሎ ወይ ድማ ናቲክ አክቲቪቲ ኣሎ voile ከዓኒ ሓደ ካብቶም ናቲክ አክቲቪቲ ኣነ ኣብነት ሓፈሻዊ ንሪኦ ባቶ ተዘይኮይኑ ወይ ድማ ካያክ መብዛሕትኡ ንሪኦ ከም ሓበሻ ባቶ ወይ ድማ ካብኡ ጃልባ ትዝናኣሸ ክንሪኦ ንኽእል ባይ ዘ ወይ voile ሓደ ካብቲ ናይ ንጥፈታት ናይ ባሕሪ እስኪ ኸ እስኪ ولا نزي مسل تن نايلومي شدشة نتبحاد فوكابلاري 31 فوكابلاري لو أنا 31 قالت نفس وكفن تايسكي حسب مشام دناين تمتصحفن مدماتن من باب المستردانا أبيناي كونتكست نتكملن أبز متيهم نقرا مقدرهم تشكت قبرون تخليهم نابنت تقدامي تابنت على تقدامي تزرعنا يا فوكابلاري سبورت يعني راه سبورت بفرنش دهان سبورت نيزبال جن كمي تتصحف تذكركم أتصبحوا تذكركم ها كليك تقبروا تقنعت ملسق تاريخكم انت تدام صح تشك تقبروا اليوم كاب زي ما تصحوا كليك تقبروا سغا او وقت حجزكم يعني اوكي زياده قدامي تابنت تقاليت نجر مقدنا رينا سبورت مقبار مالت تذكركم اتصبحوا تذكركم ها كليك نقبر فيغ دو سبورت نسخا تدمصون ابزلكم كل غزي اوكي زيا مبل كاليت لنا حساب 30 حدا بحد غزي بليكم كتريوت تسفا يقبر نجر مقدنا بزعبا ناي عينت أشماد داندارانا أبزي تا كارت تبل علاتكم تا كارت تبل أنجل بمنصر مرات كت نخدشم دو وقت حجزكم يعني كتيلا بقولنا أبخوندا لا أبخوندا بفرنش ممهار ويدما مردا مالتي ممهار بزيادة نسخة بمنصر سelection أبنت استوصلوا فرنش سelection جرا مستوصلوا تجرينيا تزامم دوم كت حتىكم يعني بايزوي نساق عندي أبناء أسوسيز بالجل أنجل كتريوهم زي أزامر مالتي أبنت كارت مرات تيلنايو أسوسي عزامد كنو بلينا أبخون خاب بمنظر سelection حسب زمراتكم وملكع مس شمدي نازبل أقول حسب مسحسكم تيست جوارو التيست خاني نقولو نتنابزنا عبنت 30 حدن فوكابلار لو أنا نتن 30 حدن فوكابلاري أكيبو بستفعل عليه ملكع حتى كمي تجدد كاب 4 جيجا خلو أنا يقولون نبنت كاب تهتي 25 تمصينا زياده داغماي كندغمو سلازلنا اخول تروف زي شمدنا قالات سلازلو اي مالتي غزينا نوسد
እዚኣታ ናይ 6.5 ቮካብላሪ እያ 6.1 የቕሬታ ኣብ ዝመፅእ 6.2 ክላስ ከዓ የራኽበና